سلام انتقنان نخلكم تخطاتلتي يكون اندابلكو نامنا لمعنت مدبي كاتو عمنا لمعنتي مدبي تونسات دك انستيو صوتاو ركب كغبرا زيبلن معاز كم زخونه عصف حبيلنا كنرينا تونسات صوتاو ركب كغبرا يفقدلن دو انت غيرنك انت يفطر زبل حتو بساينساوي مرداتا ادغيفنا كنرينا تونسات دك انستيو ناي صوتاو ركب سمعيتن يطف ديو زبل حتوتات ون كنملسينا ابوان طنسي صوتاو ركب مغبار من صال طنسي يسعبلن دو ابزي غزيو نخولدون كغبر يخليو زبل حسابات كهلو كن يخليو اذن حسابات لكعدين زبل كنرينا معسكه صوتاو ركب مغبار دو كتبل اللوا ناي تقولعا ناي طنس عدمه ناب كندي مسبصح يا دو كتبل زلوا زبل حسابات عصف حبيلنا كنرينا اسكاب ناي مدبي فصامه حبيركم ني صنحو مدبنا نابزحات نخبصح لايك غيركم جمرو نچانلنا حدش زخونكم سبسكرايب بمغبار استفلاليو ناي طعنا ناي صوتاو ركب كم اون ناي حدار هيوت انفورميشن ترخبلو چانل سدرا نختكونو بخبري حاتت سدرا نزخونكم اندامسغنكو نا مدبي كاتو فلما تونسات دك انستيو صوتاو ركب كغبرا يخلاين صوتاو ركب مغبار ابتادون ابتقولعن منم عينت صعبين ايمصن ማህፀንን ብልዕትን ክልተ استفላልዩ ነገራት እዮም ጾታው ርክብ ዝግበር በብልዕትዩ ክጠንሳ ዝኽእላ ድማ ብማህፀን እዩ ስለዝኾነ እዘን ክልተ ነገራት استفላለያ ስለዝኾና ኣብዋን ጥንሲ ጾታው ርክብ እንተጌርክን ሰዓቤን የብሉን ናብቲ ጥንሲ ንኸይበጽሕ ዝከላኸሉ ብዙሓት ነገራት ኣለው ጥንሲ ክትሕዛን ከለኽን ማህፀንክን ብብዙሓት ነገራት ዝተኸበበ እዩ ዝኸውን كمني جواداتات عصمتታት ናይ ማህፀን በሪ እዘን ኩለን ነገራት ነቲ ቆልዓ ይሕልው አየን ስለዝኾነ ኣብዋን ጥንሲ ጾታው ርክብ ምግባር ይከኣል እዩ እቲ ካልኣይ ነገር ጥንስቲ ሰበይቲ ናይ ጾታው ርክብ ድሌት የብላን ዝበሃል ሓሳብ ኣሎ ፈለማ ሰለስተ ናይ ጥንሲ ስቴጃት ኣለው ቀዳማይ ካብ ወርሒ 1 እስካብ ወርሒ 3 ዘሎ ናይ ጥንሲ ስቴጅ እንትኸውን ካልኣይ ድማ ካብ ወርሒ 3 እስካብ ወርሒ 6 ዘሎ ናይ ጥንሲ ስቴጅ እዩ እቲ ሳልሳይን ናይ መወዳእታን ናይ ጥንሲ ስቴጅ ድማ ካብ ወርሒ 6 እስካብ ወርሒ 9 ዘሎ ናይ ጥንሲ ስቴጅ እዩ ስለዝኾነ ናይ ጥንስቲ ናይ ጾታው ርክብ ስምዒት ኣብዘን ስቴጃት استفላለየ እዩ ዝኸውን ኣብተን ቀዳሞት 3 ወርሒ استفላለየ እዋን ናይ ሆርሞን መውሳኽ ይህሉ እዩ ምስዚ ተታሒዙ ድማ ናይ ጥንስቲ ናይ ጾታው ርክብ ስምዒት ሓቢሩ ይውስኽ እዩ ኮይኑ ግና ኣብዚ ስቴጅ እዚ ዘሎ ጸገም እንታይ እዩ استفላለዩ ናይ ሕማም ስምዒታት ኣለው ከምኒ ዕውልውል ምባል ቮሚቲንግ استفላለዩ ምስ ጥንሲ ተታሒዞም ዝመጹ ጥዕናዊ ዝኾኑ ነገራት ኣለው እዘን ምልክታት ናይ ጾታው ርክብ ስምዒተን ክቕንስ ይኽእል እዩ ኮይኑ ግና ኣብዚ ናይ ጥንሲ ስቴጅ ናይ ጾታው ርክብ ስምዒት ይስምዐን እዩ እቲ ካልኣይ ካብ ወርሒ 3 እስካብ ወርሒ 6 ዘሎ ናይ ጥንሲ ስቴጅ እዩ ኣብዚ ስቴጅ እዚ ናይ ደመን በዝሒ ብ4% ይውስኽ እዩ ስለዝኾነ ድማ ናይ ጾታው ርክብ ስምዒተን እውን ምስዚ ተታሒዙ ይውስኽ እዩ ኣብዚ ግዜ ድማ እቲ ቆልዓ ብደንቢ ተማዕራሪው ዝቕመጠሉ ግዜ ስለዝኾነ ካብ ወርሒ 3 እስካብ ወርሒ 6 እተን ቅድም ኢለ ዝሓበርክዎን ናይ ሕማም ምልክታት ይጠፍኣየን ማለት እውን ዕውልውል ምባል ቮሚቲንግ ዝኣመሰሉ ምስ ጥንሲ ተታሒዞም ዝመጹ ናይ ሕማም ምልክታት ስለዝጠፍኡን ብ4% ናይ ደም በዝሕን ስለዝውስኽ ምስዚ ድማ ተታሒዙ ናይ ጾታው ርክብ ስምዒተን እውን ይውስኽ እዩ ኣብዚ እዋን ጾታው ርክብ ክትገብራ ትኽእላ ይኽን ምንም ዓይነት ጎናዊ ሳዕቤን የብሉን እቲ ሳልሳይ ስቴጅ ካብ 6 እስካብ 9 ወርሒ ዘሎ ናይ ጥንሲ ስቴጅ እዩ ኣብዚ ስቴጅ እቲ ጥንሲ ግጅፊ ዝውስኸሉ ግዜ እዩ ሳይዝ ናይቲ ጥንሲ ብልዑል ዝውስኸሉ ግዜ ማለት እዩ ምስዚ ተታሒዙ ድማ ናይ ምጭናቕ ስምዒት ክስምዐን ይኽእል እዩ ንኣብነት ብሰላም ይወልዶ ይኸውን ዝብል ሓሳብ ክሕዘን ይኽእል እዩ ምስዚ ተታሒዙ ድማ ናይ ጾታው ርክብ ስምዒተን ክቕንስ ይኽእል እዩ ኮይኑ ግና ኣብዚ ግዜ ዘይጭነቓ እንተኾይነን ኣብ ውሽጥኽን ሰላም እንተኾይንክን እስካብ ታሽዓይ ወርሒ ጾታው ርክብ ክትገብራ ትኽእላ ይኽን ኣብዝሓ ግዜ ኣብዚ ግዜ ናይ ጾታው ርክብ ድሌት የብለንን ክትፈልጥኦ ዘለክን ግና ብጣዕሚ
ትተኣማመኑ ሰብ ሓዳር እንተዘይኮይንኩም ብዘይ ኮንዶም ጾታዊ ርክብ ክትገብሩ የብልኩምን ምዝረኸብክንኦ ሰብ ብዘይ ኮንዶም ጾታዊ ርክብ ክትገብራ የብልክንን ተኣምንዮ ወይ ከዓ በዓል ገዛኺ እንተዘይኮይኑ እቲ ሳልሳይ ክትፈልጥዎ ዘለክን ኣብ እዋን ጥንሲ ጾታዊ ርክብ ምግባር ምንጻል ጥንሲ ከምጽእ ይኽእል ዶ ኣብ ዘይ እዋኑ ንኽውለድ ይገብር ዶ ዝብሉ ሕቶታት ኣለዉ ነዞም መልሲ ክንህብ ከለና ኣየምጽእን እዩ ብዙሓት መጽናዕትታት ከም ዝሕብርዎ ጾታዊ ርክብ ምንም ዓይነት ሳዕቤን ኣየምጽን ናይ ምንጻል ጥንሲ ስጋኣት የብሉን ኣብ ዘይ እዋኑ እውን ቆልዓ ንኽውለድ ኣይገብርን ኣብ እዋን ጥንሲ ምስ በዓል ገዛኽን ጥንሲ ኣፈላላይ ክፈጥረልክን ይኽእል እዩ ዝብል ሓሳባት ኣሎ ከም ድሌቶም ጾታዊ ርክብ ክገብሩ ስለ ዘይኽእሉ ኮይኑ ግና ንዘሎ ነገር ግልጽ ኮይንኩም ክትዘራረብዎ ኣለኩም ኣብ ትጠንስሉ እዋን ንኣዋርሕ ጾታዊ ርክብ ክገብር እንተዘይኽእሉ ኣብ በዓል ገዛኺ ዝመጽእ ሳዕቤን እንተሃልዩ ግልጽ ኮይንኩም ምዝራብ ኣገዳሲ እዩ ቅድም ኢለ ከም ዝሓበርኩልክን ጾታዊ ርክብ ምግባር ሳዕቤን የብሉን ሓደ ደቂ ኣንስትዮ ምስ ጠነሳ ኣብ ጥንሲ ጉድኣት ከብጽሕ ይኽእል እዩ ብምባል ጾታዊ ርክብ ክገብራ ይፈርሓ እየን ኮይኑ ግና ምንም ዓይነት ሳዕቤን ስለ ዘይብሉ ኣብ ሓዳርክን እውን ጸገም ከየምጽእ ጾታዊ ርክብ ምግባር ሳዕቤን የብሉን ወይ ከዓ ግልጽ ኮይንኩም ክትዘራረቡ ኣለኩም ኣብ መወዳእታ ክሕብረልክን ዝደሊ ጥንስቲ መዓዝ ጾታዊ ርክብ ጠጠው ክተብል ከም ዘለዋ ክሕብረልክን እየ ብተደጋጋሚ ብብልዕትኽን ደም ዝፈሰክን እንተኮይኑ ጾታዊ ርክብ ክትገብራ የብልክንን ኣብ እዋን ጥንሲ ብተደጋጋሚ ናይ ደም ምፍሳስ እንተጋጢሙክን ናብ ኢንፌክሽን ከምርሕ ስለ ዝኽእል ጾታዊ ርክብ ክትገብራ የብልክንን ካሊእ ድማ ናይ በር ማህፀን ምኽፋት እንተጀሚሩ ጾታዊ ርክብ ክትገብራ የብልክንን ነዚ ነገር እዚ ተመርሚርክን ይኽን ክትፈልጦ ትኽእላ እቲ ካሊእ ሓሳብ ድማ እቲ ቆልዓ ብናይ ማህፀን በሪ ጥቃ እንተተቐሚጡ ጾታዊ ርክብ ክትገብራ የብልክንን ነዚ ነገር እዚ ብኣልትራሳውንድ ይኽን ክትፈልጣ ትኽእላ ኣልትራሳውንድ ምስ ተራእኽን እቲ ቆልዓ ኣብ ናይ በሪ ማህፀን ጥቃ እዩ ዘሎ እንተተባሂልክን ጾታዊ ርክብ ምግባር ጸገም ከምጽእ ስለ ዝኽእል ጾታዊ ርክብ ክትገብራ የብልክንን ካሊእ ምኽንያት ድማ ቅድሚ ሕዚ ብተደጋጋሚ ምንጻል ጥንሲ እንተጋጢሙክን ጾታዊ ርክብ ተዘይትገብራ ይምረጽ ዝሓስክንኦ ጥንሲ ካብ ሓደ ንላዕሊ እንተኮይኑ ጾታዊ ርክብ ክትገብራ የብልክንን እዚአን ኩለን ምኽንያታት እንተሃሊክን ጾታዊ ርክብ ክትገብራ የብልክንን ኮይኑ ግና ካብዘን ጸገማት ወፃእ እንተኮይንክን ጾታዊ ርክብ ምግባር ምንም ዓይነት ጎናዊ ሳዕቤን የብሉን ነዚለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስክን ተስፋ ይገብር መደብና ናብ ብዙሓት ጥኑሳት ንኽበጽሕ ላይክ ሼር ግበርዎ ሓሳብ ርእይቶን ተሃሊኩም ብኮሜንት ሴክሽን ሓሳባትኩም ግለጹለይ ሰላምን ጥዕናን ንኹላትና ያኔለይ